ልቢ ብጭዋዳታት ዝቖመት ኣካል እያ። ኣብ ህይወት ወዲ ሰብ ዓቢ ግደ እትጻወት ወሳኒት ኣካል ድማ እያ። ልቢ ብመንገዲ መትንታት ደም፣ ናይ ስርዓተ ዑደት ደም፣ ናብ ኩሎም ኣካላት ኦክስጅንን መኣዛታትን ተባጻጽሕ። ብኻልእ ሸነኽ፣ ደም ዝረስሑን ዝጓሓፉን ክፋል ካብ ኣካላት ንኽወጽእ እትኽእል ኣካል እያ። ብደረጃ ዓለም ካብ ዘጋጥም መጠን ሞት፣ እቲ 30 ሚእታዊት ብቐጥታን ብተዘዋዋርን ምስ ጸገማት ልቢ ዝተኣሳሰር ምዃኑ ጸብጻባት ውድብ ጥዕና ዓለም የመልክቱ። ሕማማት ልቢ ብፍጥረት ወይ ብተወርሶ፣ ከምኡ ድማ ብኻልኦት ክውገዱ ዝኽእሉ ጠንቅታት ከም ዝስዕቡ ይግለጽ። እቲ ልቢ ማለትሲ ሓደ ካብቲ ኣገዳሲ ናይ ህይወትና ኣካል እዩ። ልቢ ንኩሉ ኣካላትና፣ ንወዲ ሰብ ማለት፣ እቲ ኩሉ ዘድልዮ ነገራት ትጭንጉዕ ኣካል እያ። ከም ሓንቲ ሞተር ናይ ሰውነትና እያ። ሕጂ ኣርባዕተ ክፋላት ኣለዋ። ኣርባዕተ ክፋል ስለ ዘለዋ፣ እቲ የማናይ ወገን ዘይተጻረየ ደም ካብ ኩሉ ሰውነትና ይመጽእ። ናብ ሳምቡእ ከይዱ ተጻርዩ ኸኣ ብጸጋማይ ወገን ናይ ልቢ ገይሩ ኣትዩ ናብ ኩሉ ሰውነትና ይጓዓዝ ማለት እዩ። ሕጂ እዚ እንታይ ማለት እዩ? ንኩሉ ሰውነትና ኦክስጅንን ግሉኮዝን የብጽሕ ማለት እዩ። ስለዚ ልቢ ማለት ህይወትና ማለት እዩ። ብዘይ ኦክስጅን፣ ብዘይ ግሉኮዝ ክንነብር ስለ ዘይንኽእል፣ ናብ ኩሉ ኣካላት ከኣ እቲ ዑደት ናይ ደም ብሓይሊ ልቢ ተጨንጒዑ ናብ ኩሉ ኣካላትና ይኸይድ ማለት እዩ። ኣትከኽቲ ሽጋራ፣ ውሉፋት ኣልኮል፣ ልዕሊ መጠን ክብደት ዘለዎም፣ ብዝሒ ኮለስትሮል ዘለዎም፣ ልዑል ጸቕጢ ደምን ዘይተመሓደረ ሕማም ሽኮር ዘለዎም ሰባትን ድማ ኣብ ቀጽሪ ሓደጋ ሕማማት ልቢ ዝኣትዉ ምዃኖም ክኢላታት ጥዕና የገንዝቡ። ሕማም ልቢ ክልተ ዓይነት እንድዩ። ሓደ ብተፈጥሮ ዝመጽእ፣ ብተፈጥሮ ዝመጽእ፣ እዚ ሓደ ሰብ ክፍጠር ከሎ ገና ብህጻንነቱ ምስኡ ዝውለድ ናይ ልቢ ጸገም ክህልዎ ይኽእል እዩ። ምኽንያቱ ኣብቲ ኣርባዕተ ክፋል ናይቲ ልቢ ዝኾነ ጸገማት ይረአ። እቲ ካልኣይ ግን ብተፈላለየ ሕማማትን ዝመጽእ ማለት እዩ። ሕጂ እቲ ወዲ ሰብ ክገብሮ ዘለዎ ምክልኻል፣ እቲ ናይ ተፈጥሮ ክከላኸሎ ይክእልኒ፣ ምስኡ ስለ ዝፍጠር ማለት እዩ፣ ኮንጀኒታል ስለ ዝኸውን ማለት እዩ። እቲ ካልኣዊ ዝመጽእ ሕማም ልቢ ግን ክከላኸሎ ይኽእል። ንሱ ከኣ እቲ ምኽንያታት ብዙሕ እዩ። ሕማም ልቢ ብዝተፈላለየ ምኽንያታት ክመጽእ ይኽእል። ሓደ ከምጽእ ዝኽእል ብቐሊሉ እዚ ናይ ሓናት ሕማም፣ ቆልዑት ምሳሌ ብተደጋጋሚ ሓናት ዝሓሙ እንድሕር ኮይኖም፣ ካብኡ ብዝፈጠር ባክተርያ ነቲ ናህና ናይ ቫልቭ ጸገማት ትፈጥር እሞ፣ ኣብ መጨረሻ ናይ ልቢ ጸገም ክፍጠር ይኽእል። እዚ ሕጂ ብቐሊሉ ክንከላኸሎ ንኽእል ሓደ እዩ። ምኽንያቱ ጎስጓስ እንድሕር ተገይሩ፣ ቆልዓ ሓናት ክሓምም ከሎ ብቐጻሊ ሕክምና እንድሕር ገይሩ፣ እሞ ኸኣ ብቐሊሉ ፐንሲሊን ወሲዱ ክሓዊ ዝኽእል፣ እዚ ኣስተምህሮ እንድሕር እቲ ሕብረተሰብ ጽቡቕ ፈሊጡ ብዛዕባ እዚ ክከላኸል ይኽእል። ካልእ ብዝተፈላለየ ምኽንያታት ከም ብኣልኮል ድዩ፣ ሽጋራ ምስታይ ድዩ፣ ክብደት ምውሳኽ ድዩ፣ ስብሒ ምባል ድዩ፣ ምንቅስቓስ ዘይምህላው ድዩ ዝመጽእ ሕማም ልቢ ኸኣ እዚ ክንከላኸሎ ንኽእል ነገራት እዩ ማለት እዩ። ሰባት ስሩዕ ዝኾነ ናይ ኣካላዊ ምንቅስቓስ ክገብሩ ኣለዎም። ኣብ ኣመጋግባ ስሩዕ ዝኾነ ናይ ኣመጋግባ ሚዛንና ክንሕሉ ክንክእል ኣለና። ካልእ ኸኣ እዚ ሽጋራን ኣልኮል ዝበሃል ነገር ከኣ ክቁጠብ ክኽእል ኣለዎ። እዚ ሕጂ ዘይሩ ዘይሩ ንሕማም ልቢ ከምጽእ ስለ ዝኽእል ማለት እዩ። እዚ እተን ቀንዲ ክንከላኸለን ንኽእል ነገራት ማለት እዩ። እቲ ካልእ ግን እቲ ምስኡ ዝፍጠር ግን ባዕሉ ምስኡ ስለ ዝተበለ ክንከላኸሎ ንኽእል ኢና ማለት እዩ። ስለዚ ወዲ ሰብ ናይ ሕማም ልቢ ንኽከላኸል እቲ ጠንቁ ክፈልጥ ኣለዎ። ጠንቂ ከኣ ዝተፈላለየ እዩ። ክብደት፣ ስብሒ፣ ዘይምንቅስቓስ፣ ተደጋጋሚ ናይ ሓናት ሕማም፣ ከም ዝበልኩኻ ናይ ሲጋራ፣ ናይ ኣልኮል መስተ ብምዝውታር ክመጽእ ዝኽእል። ካልእ ከኣ ከም ሽኮርያ ዘለዎ ሰብ ናይ ልቢ ሕማም ከምጽእ ይኽእል። ከምኡ ከኣ ናይ ደም ብዝሒ፣ ደም ብዝሒ ዘለዎ ሰብ ከኣ ዘይሩ ዘይሩ ሕማም ልቢ ከምጽእ ይኽእል ማለት እዩ። ስለዚ ነዚ ክንከላኸሎ ተኸይድና ከማን ዋላ ነቲ ሽኮርያ፣ ነቲ ሕማም ልቢ፣ ነቲ ደም ብዝሕን እቲ ኣካላዊ ምንቅስቓሳትን ክብደት ምጉዳልን ኣመጋግባ፣ ስሩዕ ዝኾነ ኣመጋግባ ምግባርን ከም ካልእ ተወሳኺ ከም ሽጋራን ኣልኮልን ምጉዳልን ከማን ነዚኦም ክንከላኸሎም ስለ ንኽእል ማለት እዩ። ሓደ ክንከላኸሎ ስለ ንኽእል ማለት እዩ። ሕማማት ልቢ ክውገዱ ዝኽእሉ ብፍጥረት፣ ብተወርሶ ዝስዕቡን ኣብ ዝብል ተኸፊሎም ክረኣዩ ይኽእሉ። እዞም ጠንቅታት እዚኣቶም ኣቐዲምካ ኣብ ንእስነት ግቡእ ክትትል ብምግባር ንሕማም ልቢ ዘቃልዑ ነገራት ብምውጋድ ሳዕቤናቶም ናብ ዝተሓተ ደረጃ ንምውራድ ከም ዝከኣል እዩ ዝግለጽ። ኣብዚ መዳይ እዚ ብፍጥረት ዝኽሰቱ ጸገማት ልቢ ኣብ ቆልዑ ምልክታት ተደጋጋሚ ሓናትን ዝኣመሰሉን ኣብ ዝረኣየሉ ህሞት ሕክምናዊ ኣልያ ብምግባር እቲ ሓደጋ ክውገድ ከም ዝከኣል ክኢላታት ጥዕና ሃገርና የረድኡ። ምኽንያቱ ሰብ ኩሉ ሳይ እቲ ሜዲካል ቼክ ኣፕ ክገብር ጽቡቕ እዩ። ሕጂ ብፍላይ ካብ ምልክታት ከም ድኻም ድዩ፣ ኣብ ምንቅስቃሳት ዝኾነ ኣብ ሰውነትና ለውጢ ንርኢ ሜዲካል ቼክ ኣፕ ክንገብር፣ ሕክምና ክንገብር፣ ናብ ሕክምና ዘለዎ ኣካላት ከይድና ክንርኢ እቲ ዝበለጸ ነገራት እዩ ማለት እዩ። ምኽንያቱ ድኻም እንድሕር ኣልዩ ኣብ ስራሕና ኣብ መዓልታዊ ንጥፈታትና ዝኾነ ጸገማት ከጋጥመና ስለ ዝኽእል ቆልዓ ኮይኑ እደክም ኣለኹ፣ ትምህርቲ ክኸይድ ኣለኹ፣ ክኸይድ ኣይክእልን እየ፣ የጸራርወኒ ገለ ዝብል እንድሕር ኮይኑ ክረአ ክኽእል ኣለዎ፣ ቸክ ክግበር ክኽእል ኣለዎ። ልዑል መጠን ክብደት፣ ወልፍታት ሽጋራን ኣልኮልን ዝኣመሰሉን ኣብ ልዕሊ ልቢ ከቢድ ጸቕጢ ከስዕቡ ዝኽእሉ እዮም። እዞም ወልፍታት እዚኣቶም ብጥዑይ ሜላ መንብሮ፣ ስሩዕ ኣካላዊ ምንቅስቓስ ብምክያድን ግቡእ ኣመጋግባ ብምትእትታውን ክእለዩን ጥዕና ልቢ ክወሓስ ከም ዝኽእልን እዩ ዝግለጽ። እንተነውሐ ኣብ ዓመት ዝካየድ ሕክምናዊ መርመራ ኩነታት ጥዕና ልቢ ኣብ ምርግጋጽ፣ ዝኾነ ጸገም ልቢ ብኣጋ ካልኦት ሳዕቤናት ከየስዓበ እንከሎ ኣብ ምፍዋስ ዓቢ ግደ ዘለዎ እዩ። በዚ መንጽር ኩላህና እንተተኻእለ መንፈቓዊ ሕክምናዊ መርመራ፣ እንተነውሐ ድማ ዓመታዊ ሕክምና መርመራ ናይ ምክያድ ባህሊ ክሓድረና ወሳኒ እዩ። ከምዚ ዝኣመሰለ ከይሓመምካ እንከለኻ ኩነታት ጥዕናኻ ንምፍላጥ ዝካየድ ሕክምናዊ መርመራ ሕማማት ብኣጋ ኣብ ምፍዋስ፣ ኩነታት ጥዕናኻ ኣብ ምውሓስን ዓቢ ተራ ዘለዎም እዮም። እወ፣ ሜዲካል ቸክ ኣፕ እንታይ እዩ እቲ ጽቡቕ ነገሩ? ገና እቲ ሕማም ኣዝዩ ናብ ሕማቕ ደረጃ ከይበጽሐ ከሎ፣ ገና እቲ ሕማም ክጅምር ከሎ ስለ ትፈልጦ፣ ሓደ ሰብ ክመጽእ ከሎ ስሩዕ ዝኾነ ብኻልእ ሕማም መጺኡ፣ እቲ ሜዲካል ቸክ ኣፕ ኩሉ እንድዩ ዝግበር፣ ብኻልእ ሕማማት መጺኡ ናይ ልቢ ናይ ገለታት፣ ልቢሲ ቀንዲ ሞተር ስለ ዝኾነ ናይ ሰውነትና፣ ናይ ልቢ ምርመራ ገዛ ጸቕጢ ቸክ ንገብር፣ ፐልስ ሬት ንወስድ፣ ናይ ሄርት ኣስክልቴት ጌርና ንሰምዕ ጸገማት ከይህልዎ። ሕጂ ልቢሲ ኣብ ዝኾነ ሕሙም ክመጽእ ከሎ ናይ ግድን እያ ካብተን ቀንዲ ነገራት ቸክ ንገብራ ብሕክምና ናይ ልቢ ኩነታት ንመርምር ኢና ማለት እዩ። ብፍላይ ከዓ ቆልዑት ህፃናት ድኻም ዝስምዖም እንድሕር ኮይኑ፣ ክብደቶም ዘይውስኹ እንድሕር ኮይኖም፣ ሚዛኖም እንዳተሓተ ዝኸይድ ተኮይኑ፣ እዚ ኩሉ ናይ ልቢ ጸገም ክህሉ ስለ ዝኽእል ቸክ ክገብሩ ከም ዘለዎም ክግበር ክኽእል ኣለዎ ማለት እዩ። ልቢ ብቐንዱ ኣብ ምጭንጓዕ ዝተፈላለየ ትሕዝቶ ዝሓዘለ ደም እትነጥፍ ኣካል እያ። ምስ ምንቅስቓስ ደም ብመትንታት ብዝተኣሳሰር ድማ ንዝተፈላለዩ ጸገማት እትቃላዕ ኣካል እያ። ሓደ ካብዞም ጸገማት እዚኣቶም ጸቕጢ ደም እዩ። እዚ ጸገም እዚ ብዋሕድን ብዝሕን ጸቕጢ ናይ ምንቅስቓስ ደም ኣብ መትንታት ዝግለጽ ኮይኑ፣ ብቐጥታ ምስ ምዕጻው፣ ምጽባብን መትንታት ቀጥታዊ ምትእስሳር ዘለዎ እዩ። ጸቕጢ ደም ብዝተፈላለዩ ጠንቅታት ዝስዕብ እዩ። ኣብዚ እዋን እዚ ኣብ ሃገርና ከም በዓል ጸቕጢ ደም ዝኣመሰሉ ዘይተመሓላለፍቲ ሕማማት ካብ ግዜ ናብ ግዜ እናወሰኸ ይኸይድ ከም ዘሎ እዮም ጸብጻባት ዘመልክቱ። ጉድለት ቁርዒ ሜላ መንብሮ ሓደ ካብ ቀንዲ ጠንቅታት ሕማም ጸቕጢ ደም ምዃኑ ይግለጽ። ሕጂ ጸቕጢ ደም ሰባት ሕጂ ብዝሒ ደም ክበሃል ከሎ በቲ ናይ ብደም ብዝሒ ኣብ ሰውነትና ዘሎ ናይ ሊትሮ መጠን ይመስሎም ይኸውን። ንሱ ግን ኣይኮነን። ጸቕጢ ደም ማለት እቲ ሰራውር ናይ ደምና ክጸብብ ከሎ፣ ብዝተፈላለየ ምኽንያታት ክጸብብ ከሎ ዝመጽእ ጸቕጢ እዩ። ምኽንያቱ ዝኾነ ጽበት ናይ ሰራውር ናይ ደም ምስ ዝህሉ ልቢ ናይ ግድን ንዕኡ ንክትሓልፍ ክትጭንጉዕ ስለ ዘለዋ ትግደድ ማለት እዩ። ብሓይሊ ከዓ ትሃርም ማለት እዩ። ሕጂ እቲ ፕሬሸር ትገብሮ ኣብ ሄርት ዝገብሮ ጸቕጢ፣ ኣብ ልቢ ዝገብሮ ጸቕጢ፣ ምኽንያቱ ፐሪፈራል ሬዚስታንስ ማለት እቲ ናይ ሰራውር ናይ ደም ሬዚስት ይገብር ስለ ዘሎ፣ ጸቢቡ ስለ ዘሎ፣ ብዝተፈላለየ ምኽንያታት ክኸውን ይኽእል እዩ። ነዚ ንክትጭንጉዕ ከዓ ልቢ ትጭነቕ እሞ ፕሬሸር ትፈጥር። እዚ እቲ ጸቕጢ ማለት እዩ እምበር እቲ መጠን ደም ብዝሒ ኣብ ሰውነትና ማለት ኣይኮነን። ምኽንያቱ ናይ ሓደ ሰብ መጠን ደም ካብ 5 እስካብ 6 ሊትሮ ደም ናይ ኩሉ ሰብ ይዕበየ ገጂፍ ይኹን ገለ ይኹን፣ ግን ጸቕጢ ክበሃል ከሎ ሬዚስታንስ ማለት ሰራውር ናይ ደም ጸቢቡ ኣሎ፣ ንዕኡ ንክትሓልፍ ትገብሮ ጸቕጢ ናይ ህርመት ናይ ልቢ እዩ ማለት እዩ። ንሱ ከዓ ንገዛ ርእሱ ክልተ ዓይነት እዩ። ብዓይለት ዝመጽእ ኣሎ፣ ካልኣያዊ ከዓ ዝኸውን ኣሎ። ብዓይለት ማለት ብተፈጥሮኡ ኤሰንሻል ሃይፐርቴንሽን ማለት ፕራይመሪ ማለት እዩ፣ ቀዳማይ ብቤተሰብ ዝመጽእ፣ እቶም ሰራውር ናቶም ናይ ደም ናቶም ጸበብቲ እዩ። እቲ ካልኣዊ ዝመጽእ ግን ከም ዝበልናዮ ብስብሒ፣ ብምርጓድ፣ ብምዕጻው ብስብሒ ዝፈጥሮ ጸገማት፣ ምንቅስቓስ ዘይምግባር ዘምጽኦ ጸገማት፣ ንገዛእ ርእሱ እዚ ናይ ሽጋራን ናይ ኣልኮልን ሓደ ፋክተር እዩ፣ ምኽንያት እዩ። ካልእ ከኣ ብዝተፈላለየ ሕማማት ከኣ፣ ሕማማት ከም በዓል ናይ ኩሊት ሕማም፣ ናይ ሽኮር ሕማም ከኣ እንደገና እዚ ናይ ጸቕጢ ጠንቂ ኮኑ ማለት እዩ። ስለዚ እቲ ሕማማት ኩለን ዝተኣሳሰራ እየን ማለት እዩ። እዚ እቲ ካልኣዊ ዝበሃል ነገር ንሕና ክንከላኸሎ ንኽእል ነገራት እዩ። እዚ ከኣ ስሩዕ ዝኾነ ሕክምናዊ ክትትል ብምግባርን ናይ ሓኪም ማዕዳ ብምስማዕን ከኣ ነቲ ካልኣዊ ክንቆጻጸሮ ንኽእል ኢና ማለት እዩ። ጸቕጢ ደም ብኣጋ ተለልዩ ግቡእ ፍወሳ እንተዘይተኻይድሉ፣ ስንክልናን ሞትን ከስዕብ ዝኽእል ሕማም እዩ። ምልክታት ጸቕጢ ደም ዘርኣየ ሰብ ብኣጋ ናብ ቀረብኡ ዝርከብ ትካላት ጥዕና ከይዱ ክምርመር ይግባእ። ጸቕጢ ደም ብዝተፈላለዩ ጠንቅታት ዝስዕብ ኮይኑ፣ ዘይንቡር ክረሻ፣ ጉድለት ኣካላዊ ምንቅስቓስ፣ ወልፍታት ዝኣመሰሉን ከም ቀንዲ ጠንቁ ዝግለጹ እዮም። ሕጂ እዚ ሕጂ እቲ ኣገዳሲ ነገር እንድዩ። ምኽንያቱ ሓንሳብ ደም ኣለካ፣ ጸቕጢ ደም ኣለካ ምስ ተባህለ ሓደ ሕሙም ሕክምናዊ ክትትል ክገብር ክኽእል ኣለዎ። እቲ ዝወሃቦ ብሓኪም ምኽሪ ድዩ መድሃኒቱ ኩሉ ክገብር ክኽእል ኣለዎ። ዝኾነ ፍሉይ ነገር ከም ብርቱዕ ሕማም ርእሲ ወይ ካልእ ካልእ ክስምዖ ከሎ ከኣ ቀልጢፉ ኣብ ሕክምና ክኸይድ ክኽእል ኣለዎ። ካልእ እንታይ እዩ? እዚ ብሓፈሻዊ ጨው ብዙሕ ግዜ ኣብ ምግቢ ክነዘውትር ከም ዘይብልና እዩ። ምኽንያቱ እሱ ዋላ ነታ ልብም ንኹሉ ነገር ጽቡቕ ስለ ዘይኮነ። ካልእ እቲ ናይ ኣተሓኻኽማ ሜላታት ኣለዎ ናቱ፣ ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ እንዳበልካ ዝሕከም ኣሎ። እዚ ነቲ ሓኪም ዝህቦ ስታይ እዩ። እቲ ቀንዲ ግን እቲ ጠንቂ እቲ ምኽርን ክረክብ ክኽእል ኣለዎ። ራሞ ናይ ጸቕጢ ደም ተባዕታይ ኣንስታይ ኣይፈልን እዩ። ካብ 40 ዓመት ንላዕሊ ጸቕጢ ደም ይረአ። ካብ 40 ዓመት ንታሕቲ ግና ጸቕጢ ደም ዝበሃል የለን። ወይ ናይ ሕማም ልቢ ወይ ናይ ሕማም ኩሊት ተዘይኮይኑ ጸቕጢ ደም ካብ 40 ዓመት ንላዕሊ እዩ ዝመጽእ። ንሕና ድማ ንበኩም መድሃኒት ድማ መከላኸሊ ካብ ስንክልና ደኣ እምበር ንኻልእ ኣይኮነን። መዓልቲ ክነውሕ ኣብዚ ዘለኹም ዘይትፈልጦ ነገራት የለን። መምሃራን ኢኹም ንርእስኹም ንሳትኩም። ትፈልጥዎ ኩሉ ኢኹም ተካፍልዎ ነቲ ሰብ፣ ነቲ ህዝቢ። እቲ መልእኽቲ ናህናስ ናብኡ ኢኹም ተሕልፍዎ። ሕጂ ንሳትኩም ንርእስኹም መምሃራን ስለ ዝኾንኩም እቲ ንሕና ንበኩም መልእኽቲ ናብቲ ህዝቢ ተሰጋግሩልና። ንዓኻትኩም ድማ እቲ ዝረኸብኩሞ ሒዝኩሞ ትኸዱ። መብዛሕትኡ ግዜ ኣይትብልዑ፣ ኣይትስተዩ፣ ሓምሊ ይኹን መግብኹም ኢና ንብል። ኣብ ሓምሊ ሓይልኹም ይኹን። ሕጂ እውን ኩሉ ሻብ ሓምሊ ክትበልዑ ኣለኩም። ሓምሊ እንድሕር በሊዕካ ቁሩብ መዋእልካ እውን ይነውሕ እዩ። ካብ 30 ዓመት፣ 25 ዓመት ዝገበርኩም ኣለኹም ኣብ ጥዕና ተኸታቲልኩም ትመላለሱ። ትመላለሱ ከለኹም እውን ንሕና ናይ ቆጽራ ወረቐት ኣለና። ናይ ጸቕጢ ደም እዚኣ እያ። ናይ ልቢ ድማ እዚኣ ኣለሃና። እቲ ሕማሙ ተፈሊጡ ብሰንኪ ክብደት እዩ፣ ብሰንኪ ናትካ ናይ መነባብሮ ኩነታት እዩ እንድሕር ተባሂሉ፣ እቲ ዝወሃቦ ምኽሪ ክገብር ክኽእል ኣለዎ። ክንደይ ኣብ መዓልቲ ከመይ ገይሩ ክንቀሳቐስ ከም ዘለዎ ክገብር ኣለዎ። ካልእ ናይ ኩሊት ጸገም ድዩ፣ ናይ ሽኮር ተልይዎ ኸዓ እቲ ሕማሙ ብግቡእ ክከታተል ክኽእል ኣለዎ። ኩሊት ጸገም ተልይዎ ኩሊቱ ክሓክም ክኽእል ኣለዎ። ኩሊት ከይተሓከመ እቲ ናይ ደም ስታት ጠጠው ክነብሎ ንኽእል ኢና ማለት እዩ። ስለዚ ቀጻሊ ሕክምና ምክትታል፣ ሕጂ ኣብ ሓሊበት እቲ ኩሉ ስሩዕ ዝኾነ ነዚ ኢሉ ዝተኸፍተ ክፍልታት ኣሎ ማለት እዩ። ናይ ሽኮር፣ ናይ ደም ብዝሒ፣ ናይ ልቢ። እዚ ሕጂ ብስሩዕ መንግስቲ ኸዓ ብነጻ እዩ እቲ መድሃኒት ዝህቦም ማለት እዩ። እቲ ኩሉ ዝግበር ምርመራታት ኣዝዩ ብጣዕሚ ብነጻ ዝኾነ ኣገልግሎት እዩ ነቲ ህዝቢ ዝወሃብ ዘሎ። እዚ ብዙሕ መድሃኒትን ምርመራታትን ዝግበረሎም፣ እዚ ከዓ ብስሩዕ ከዓ ንከታተሎም ማለት እዩ። እዚኦም ናህና ዓማዊል እዮም፣ ክሊየንት እዮም። ቀጻሊ መጹ፣ በታ መዓልቶም መጹ፣ ትምህርቲ ከምዛ ዝረኣኹማ ትምህርቲ ይወሃቦም፣ እቲ ክገብርዎ ዘለዎም ነገራት ይወሃቦም ብኸምኡ። ስለዚ ሓፈሻዊ እንታይ እዩ፣ ደም ብዝሒ ክንቆጻጸር ተኾይና፣ ብፍላይ ደሓር ዝምዕብል እንድሕር ኮይኑ፣ ደሓር ዝመጸና እንድሕር ኮይኑ፣ ካልኣዊ ስለ ዝኾነ፣ እዚ ክንቆጻጸሮ ንኽእል ኢና። በታ ናይ ሓኪም ምኽሪ ዝወሃበና ምኽርታት፣ ምንቅስቓስ ምዝውታር እዩ፣ ኣመጋግባና ክስታይ ምግባር እዩ፣ ዝተዋህበና ምኽርን ክስታይን ብማዕዳን መድሃኒትን ብተግባር ምውዓል እዩ። ካልእ ተወሳኺ ሕማማት ከይህልወና ከዓ ቸክ ኣፕ ምግባር እዩ። ከም በዓል ጸቕጢ ደም ዝኣመሰሉ ዘይተመሓላለፍቲ ሕማማት ናብ ዝተሓተ ደረጃኦም ብሕክምናዊ ኣልያ ክወርዱ ዝኽእሉ ሕማማት እዮም። እዞም ሕማማት እዚኣቶም ሓንሳብ ምስ ሓዙኻ ብሕክምናዊ ኣልያ ሳዕቤናቶም ናብ ዝተሓተ ደረጃ እተውርዶም ሕማማት እዮም። በዚ መንጽር ጸቕጢ ደም ዝሓዞ ሰብ ብቐጻሊ ኣብ ሕክምና ኣልያ ክረክብን ምኽሪ ሓኪም ብግቡእ ከተግብርን ምስ ዝኽእል ንምሉእ ህይወቱ ጸገም ጥዕንኡ ብሕክምና እናኣልየ ክነብር ከም ዝኽእል እዮም ክኢላታት ጥዕና ዝገልጹ። ሕጂ እንታይ እዩ እቲ ኩሉ ግዜ እቲ ሜዲካል ቸክ ኣፕ ምግባር ጽቡቕ እዩ። እቲ ቀንዲ ነገር ምኽንያቱ ኣበይ ከም ዘለኻ ስለ ትፈልጥ ማለት እዩ። ሕጂ እቲ ምልክታቱ ብርቱዕ ናይ ርእሲ ፍልጸት ወይ ከዓ ርእሲ ቃንዛ ርእሲ ይገብረልካ፣ ክሳድካ ሕዘካ፣ ድኻም ይገብረልካ፣ ኣእጋርካ፣ ሕቖኻ፣ ገለታት ገለ ኩሉ እዚ ስምዒታት ኣለዎ እንድዩ። ምኽንያቱ ኣብ ኩሉ ኦርጋን ዝኸይድ ደም ብስሩዕ ስለ ዘይከይድ ጸገም ይገብረልካ። ምኽንያቱ ጸበት ሰራውር ደም ኣሎ ማለት እኹል ደም ከዓ ናብ ኩሉ ቦታ ይኸይድ ኣሎ ማለት ኣይኮነን። ስለዚ ከምዚኣት ዓይነት ምልክት ክስማዓካ ከሎ ናይ ግድን ቀልጢፍካ ናብቲ ቀረባኻ ዘሎ ትካል ጥዕና ክትከይድ ግዴታ እዩ። ካልእ ግን ስሩዕ ዝኾነ ሕክምናዊ ክትትል ምግባር ኣገዳሲ እዩ። ኩነታትካ ምፍላጥ፣ እንታይ ኣለካ ምፍላጥ ኣገዳሲ እዩ። ሕማም ሽኮር ኣብ ሃገርና በብእዋኑ እናስፋሕፍሐ ዝኸይድ ዘሎ ዘይተመሓላለፍ ሕማም እዩ። በብእዋኑ ድማ ብዝሒ ተኣለይቲ ሕማም ሽኮር ኣብ ሃገርና እናወሰኸ ይመጽእ ከም ዘሎ እዮም ጸብጻባት ዘነጽሩ። ንኣብነት ኣብ መወከሲ ሆስፒታል ሓሊበት ዘሎ ኩነታት ምስ እንወስድ፣ ከባቢ 6,000 ዝኾኑ ሕማም ሽኮር ዘማዕበሉ ዜጋታት ኣብ መዝገብ ተኣለይቲ ናይቲ መወከሲ ሆስፒታል ተመዝጊቦም በብእዋኑ ሕክምናዊ፣ ትምህርታውን ናይ መድሃኒት ኣልያን ይግበረሎም ከም ዘሎ እዮም ሓለፍቲ ናይቲ ሆስፒታል ዘረድኡ። ንምዃኑ ቀንዲ ጠንቂ ሕማም ሽኮር እንታይ እዩ? ሕማም ሽኮር ዝገርመካ ሕጂ ኣዝዩ ኣዝዩ እናገነነ ከይዱ ዘሎ እዩ። ኣባና ዳርጋ ሕጂ እዚኣ ከባቢ 6,000 ዝኾኑ ዝከታተሉ ኣለዉ። ናይ ደም ከምኡ ናይ ልቢ ከባቢ 700 ኣለዉ። ኣዝዮም ብዙሓት እዮም። ኣብ ካልእ ቦታታት ኣለዉ ማለት እዩ። ጥራይ ኣብዛ ኣባና ንሕና ንከታተሎም ማለት እዩ። ሕጂ ሽኮርያ ከዓ ክልተ ዓይነት እዩ። ቀዳማይ ካልኣይ ዝበሃል ኣሎ። እዚ ቀዳማይ ዝበሃል እዞም መርፍእ ዝወስዱ እዮም። እዚኦም ሕጂ ብንእስነትካ ጀሚሩ ምሳኻ ዘሎ እዩ። እዚ ከዓ ኣብቲ ናህና ፓንክሪያስ ወይ ከዓ ቆስጠ ትበሃል ኣብኣ እዞም ቤታ ሴልስ ኣለዉ፣ ኢንሱሊን ፕሮዲስ ዝገብሩ ዝፈጥሩ። ብሰንኪ ናታቶም ጸገም እዚ ከዓ ካብ ሰውነትና ዝፈጠር ናይ ኢሚኒቲ ኣውቶ ኢሚን ሪያክሽን ዝበሃል ኣሎ፣ ናቶም ምዕናው ዝፍጠር ጸገም እዩ። እዚኦም ሕጂ ብስሩዕ ኣርቲፊሻል ኢንሱሊን ይወስዱ፣ መርፍእ ይወስዱ ማለት እዩ። እዞም ሰባት እዚኦም ሕጂ ትሕቲ 40 ዓመት ዘለዎ ዕድመ መንእሰያት ሃገር ዘሎ እዩ። እዚ ሕጂ ቀዳማይ ዓይነት ሽኮርያ ማለት እዩ። እዞም ሰባት እዚኦም ሰውነቶም እቲ ናቶም ፓንክሪያስ እቶም ቤታ ሴልስ ኢንሱሊን ዝፈጥሩ ኣርቲፊሻል ኢንሱሊን ይወስዱ ማለት እዩ። ኢንሱሊን ብመርፍእ ይወስዱ ማለት እዩ። እቶም ካልኣዊ ዝበሃሉ ከዓ ድሕሪ 45 ዓመት ዝብገስ እዩ። እዚ ከዓ ልክዕ ሕጂ ብተፈላለየ ምኽንያታት እቲ ሰውነትና ነቲ ዘሎ ኢንሱሊን እንዳሃለዎ ዋላ ኣብ ሰውነትና እቶም ሴል ናህና ነቲ ኢንሱሊን ኣይሰምዕዎን እዮም፣ ሬዚስታንስ ይገብሩ፣ ሰንሲቲቭ ኣይኮኑን። እቲ ኢንሱሊን ሕጂ እንታይ እዩ ዝገብር ስርሑ? እቲ ኢንሱሊን ሓደ ነቲ ሽኮር ከም ዝቃጸል ወይ ከዓ ናብ ሴል ከም ዝኸይድ ይገብር፣ ነቲ ስብሒ ከዓ ከም ዝእከብ ይገብር ማለት እዩ። ሕጂ እዞም ካልኣያዊ ዘለዎም ናይ ሽኮርያ ታይፕ 2 ንብሎም ግን ናቶም ሴል ነቲ ኢንሱሊን ሬዚስት ይገብር። ሕጂ እዞም ሰባት እዚኦም ብኸኒና መልክዕ ሰንሳይዝ ንገብሮም ማለት እቲ ኸኒና ስቲሙሌት ይገብር ነቲ ሴል እሞ ነቲ ኢንሱሊን ስርሑ ክሰርሕ እቲ ሽኮር ከም ዝኸይድ ኣብ ሴል ከም ዝኣቱ ይኸውን ማለት እዩ። እዞም ሰባት እዚኦም ሕጂ መብዛሕትኦም ኢንሱሊን ኖርማል ኣለዎም። ምናልባት ድሕሪ ተወሰነ ዓመታት 10 ዓመት፣ ካብ 10 ዓመት ላዕሊ ምስ ጸንሑ ግን ቁሩብ ሬላቲቭ ዝኾነ ሕጽረት ናይ ኢንሱሊን የጋጥሞም እምበር ኢንሱሊን ፕሮዳክሽን ኣለዎም ሰባት እዚኦም። እቲ ጸገሞም ናይዚኦም እንታይ እዩ? እቲ ሴል ነቲ ኢንሱሊን ኣይሰምዖን እዩ። ስለዚ እዚ ሽኮርያ ከዓ ልክዕ ከምቲ ቅድም ናይ ልብን ናይ ደም ብዝሕን ዝበልናዮ ምኽሪ ናይ ሓኪም ኣገዳሲ እዩ። ካብ ምንታይ ይመጽእ እቲ ካልኣያዊ ዝበሃል? ሓደ ከም ዝበልናዮ ናይ ሰውነት ምግዛፍ፣ ብስብሒ፣ ምንቅስቃስ ምጉዳል፣ ምንቅስቃስ ዘይምህላው፣ እቲ ላይፍ ናትካ ኩሉ ሻዕ ብምንቅስቃስ ዘይብሉ ህይወት ዝመጽእ ስታይ እዩ። ስለዚ ወዲ ሰብ ክንቀሳቐስ ኣለዎ። እቲ ነእትዎ ምግብን እቲ ዝወፅእን ሲ፣ እቲ ዝቃፀልን እቲ ዝኣቱን ሲ ማዕረ ክኸውን ኣለዎ። እቲ ኢንፑት ኤንድ ኣውትፑት ማዕረ ክኸውን ክኽእል ኣለዎ። እንተዘይኮይኑ እንድሕር በብልዕና ስቶርድ ዝኸውን ኮይኑ ዲያቤቲክ ናይ ምምዕባል ዓቕሚ ክህልወና ክእል እዩ። ካልእ ኣብ ግዜ ጥንሲ ሽኮር ዝነበረን ወይ ደም ዝነበረን፣ ድሓር እዘን ሰባት እዚአን ከምኡ ዓይነት ሽኮር ዲቨሎፕ ገብራ ክእላ፣ ከማዕብላ ክእላ፣ እንደገና ደም ብዝሕን ከማዕብላ ክእላ ኣብ ግዜ ጥንሲ ዝረኣየን ነበረ። ስለዚ ኩሉ ግዜ እዚአን ብፍላይ ስሩዕ ዝኾነ ክትትል ክገብራ ክእላ ኣለወን ማለት እዩ። ኣብ ግዜ ጥንሲ ተራእዩ ዝነበረ ጋስቴሽናል ዲያቤትስ ወይ ጋስቴሽናል ሃይፐርቴንሽን ንብሎ ኣለና፣ ብጥንሲ ዝረአ፣ እዚኦም ሰባት እዚኦም ዋላ ምስ ሓረሳ ተገደፈን ንደሓር ከማዕብላ ስለ ዝኽእላ ክትትል ክገብራ ክእላ ኣለወን ማለት እዩ። ሕጂ እቲ ቀንዲ ነገር እቲ ምንቅስቓስ ወሳኒ እዩ። ኣመጋግባና ስሩዕ ዝኾነ ኣመጋግባ ምውሳድ ጽቡቕ እዩ። ምኽሪ ናይ ሓኪም ምስማዕኻ ጽቡቕ እዩ። ስለዚ ቀጻሊ ክትትል ከዓ ንሰውነትካ ጥዕናኻ ምክትታልካ፣ መብዛሕትኦም ሕጂ ገሊኦም ከይፈለጡ ሽኮር ንናይ መኪና ድራይቪንግ ላይሰንስ ከውፅኡ ገለታት ገለ ምስ መፁ ንረኽቦም ኣለዉ። እዚኦም ሕጂ ምልክት ከይረኣዩ፣ ሕጂ እቲ ምልክታቱ እንታይ እዩ? ሽኮር እንድሕር ኣለዎ ሓደ ሰብ፣ እቲ ምልክቱ ብብዝሒ ይሸይን፣ ብብዝሒ ይፀምእ፣ ይደክም፣ ክብደት ሚዛን ይጎድል። ምክንያቱ እቲ ሽኮር ኣብ ሴል ይኣቱ ስለ ዘየለ፣ ስኢሉ ደም ስለ ዝሰፍፍ ስለ ዘብል፣ ክብደቱ ሚዛኑ ኣዝዩ ይጎድል። ብሓንሳብ ድኻም ከዓ ብርቱዕ ድኻም ኣለዎ ማለት እዩ። ስለዚ ከምዚኣት ዓይነት ነገራት ክህሉ ከሎ ቀልጢፉ ቸክ ክገብር ክኽእል ኣለዎ። ማይ ብዙሕ ብምስታይ፣ ኣፍካ ምንቃፅ፣ ድኻም፣ ክብደት ምጉዳል እንድሕር ርእዩ ክጠራጠር ክኽእል ኣለዎ ማለት እዩ። ሕማም ሽኮር ሓንሳብ ምስ ማዕበለ ግዳይ ብህይወት ክሳብ ዘሎ ምስኡ ዝጸንሕ ተኣላይ ሕማም እዩ። ሕማም ሽኮር ብቐጻሊ ኣልያ ሕክምና ግዳይ መዓልታዊ መነባብርኡ እናመርሐ ንኽኸይድ ዝቕስብ ሕማም እዩ። እዚ ሕማም እዚ ግቡእ ኣልያ ሕክምና ከይተገብረሉ እንተጸኒሑ ስንክልናን ሞትን ዘስዕብ ሕማም እዩ። ጠንቅታት ሕማም ሽኮር ዝተፈላለዩ እዮም። ብሓፈሽኡ ግን ተወርሶኣውን ኣብ መስርሕ ህይወት ዝምዕብሉን ኣብ ዝብል መቓን ዝኽፈሉ እዮም። ኣብ ገሊኦም ሕጂ፣ ኣብ ገሊኦም እቲ ስሩዕ ዝኾነ እቲ ቀንዲ እተን ምልክታት ዝብለን ክትረኽበን ኢኻ። ብርቱዕ ዝኾነ ሽንቲ ምሻን፣ ብርቱዕ ዝኾነ ማይ ምጽማእ፣ ድኻም፣ ሚዛን ምጉዳል ቀልጢፉ ዝረኣዮም ኣሎ። ገሊኦም ከዓ እቲ ምልክታት ብዙሕ ኣየስተባህሉልን እዮም። ኣዝዩ ከዓ ብርቱዕ ዘይክኸውን ይኽእል እዩ። ግን ምርመራ ምስ መፁ ኩሉ ንገብረሎም ናይ ሽኮር ናይ ገለታት ቸክ ስለ ንገብሮም ንረኽቦ እሞ ሳይ ንገብሮም ማለት እዩ። ሕጂ ኣብዚ ሓሊበት ዝተፈላለየ ስፔሻሊቲ ክሊኒክ ወይ ከዓ ናይዘን ዝተፈላለየ ሕማማት OPD ኣለና። ካብ ሶኒ ስጋብ ቀዳም ስሩዕ ዝኾነ ስታይ ኣለና። ኩሎም በብቆፀሮኦም በብመዓልቶም መፁ። ኣብ መዓልቲ ካብ ኩሉ ስታይ ካብ 50 ስጋብ 60 ገለታት ገለ መዓልታዊ ብስሩዕ እዮም ዝመፁ። መዓልታዊ ስለ ንሰርሕ ኣብ ኩለን ከዓ ሓኻይም ኣለዎን። ናይ ደም ብዝሒ ኣሎ፣ ናይ ልቢ፣ ናይ ሽኮር፣ እዞም ኢንፌክሽየስ ንብሎም ከዓ ኣለዉ። ንሶም ብስሩዕ ኣለዉ ዝከታተሉ። ሕጂ እዚ ብምሉእ ንሕና ሒዝናዮ ዘለና ጉዳይ እዩ። ሕጂ ኣብዚ ምስ መፀ ሓንሳብ ዲያቤቲክ ኣለካ ምስ ተባህለ፣ ድሕሪ ኣብዚ ዝከታተል ኮይኑ ሓዝሓዝ ቀርበኒ ተኢሉ ሓዝሓዝ ክኸይድ ይኽእል እዩ። ግን እቲ ናቱ ምርጫ ናይቲ ሕሙም ነምርፆ፣ ኩሉ ብዛዕባ እቲ ሕማሙ ትምህርቲ ንህቦ። ኣብዚ ዝፃንስ ኣብዚ ዝጥዕመኒ ተኢሉ ከዓ ኣብዚ ኣብ ምክትታል ይገብር ማለት እዩ። ኣብዚ ምክትታል ይገብር ከሎ ኩሉ ዝግበረሉ ስታይ ከዓ መንግስቲ እዩ ዝኸፍሎ፣ ነፃ እዩ። ሓንሳብ ኣብኡ እቲ መስመር ምስ ኣተወ ኩሉ ግዜ ብስሩዕ እቲ ምኽርን ትምህርትን እንዳሃብና መድሃኒቱን ንህቦ ንከታተልዎ ማለት እዩ። መወከሲ ሆስፒታል ሓሊበት ኣብቲ ሆስፒታል ዝመላለሱ ሕሙማት ልቢ፣ ጸቕጢ ደምን ሕማም ሽኮርን ብስሩዕ መድሃኒት ብጥርሑ ኣብ ምሃብ፣ መደባት ኣስተምህሮ ኣብ ምስራዕ፣ ሕክምናዊ ምርመራታት ኣብ ምክያድ ዝተጸምደ ሆስፒታል እዩ። ብሕማማት ልቢ፣ ጸቕጢ ደምን ሽኮርን ዝተጠቕዑ ወገናትና ድማ ግቡእ ኣልያ ብስሩዕ ኣብ ምክያድ ተጸሚዱ ይርከብ። ኣብዚ ሕጂ ምጽእ ምስ በሉ ንግሆ ስሩዕ ትምህርቲ ኢና ንህቦም። ስሩዕ ትምህርቲ ከምዛ ዝረኣኹሞም ኣብ ኩለን ኣሎ። ብስሩዕ ትምህርቲ ይወሃቦም። ትምህርቲ ምስ ተዋሃቦም ከዓ ምርመራታት ይግበረሎም። እዚ ናይ ሽኮር ናይ ኩሉ ምርመራ ንገብረሎም። ሰሚዕኩሞ ዶ ሕጂ እዚ ክዛረቦ ዝጸንሐ? እዚ ኩሉ ክንመሃሮ ዘርፈድና ብግብሪ ምስክሩ ሕጂ ርኢኹሞ ዶ? ንሱ ኢና ክንዛረብ ጸኒሕና። ኣክንዲ ብኣፍልጦ ምኻድ ሽኮር ከም ድላይካ ትጌርካያ፣ ከም ድላያ ትገብረካ። ሰኣን ጉድለት ኣጠቓቕማ። ካልእ ሓሊፍና እዚ ናይ ኮለስትሮል፣ ናይ ሊፒድ፣ ናይ ካልእ ካልእ ሂሞግሎቢን A1C ዝበሃል ክቡር ዝኾነ ምርመራታት ኩሉ ይግበረሎም እዩ። በቲ መሰረት ናይቲ ናቶም ናይ ሽኮር ክትትሎም እንታይ ንገብር፣ ካልእ ከዓ ሓደ ናይ ሽኮርያ ዘለዎ ሕሙም ኣብ ዓመት እንተወሓደ ክልተ ግዜ ናይ ዓይንን ናይ ኩሊትን ምርመራ ክገብር ኣለዎ። እቲ ናይ ኩሊት በዚ ንገብረሎም ኢና፣ ቸክ ንገብረሎም ኩሉ እንዳሰደድና እቲ ደም ንሰንትራል ላቦራቶሪ ናይ ሬናል ፋንክሽን ቴስት ኩሉ ይግበረሎም እዩ። እቲ ናይ ዓይኒ ከዓ ኣብ እንዳ ዓይኒ ከይዶም ቸክ ክገብሩ ከም ዘለዎም ንሕብሮም፣ ንሰዶም ከዓ። ካልእ ሓደ እቲ ዕላማ ናይ ሽኮር ሕክምና ሓደ ደም ከይህልዎ ቸክ ንገብር፣ ናይ ዓይኒ ፀገም ከይህልዎ ቸክ ንገብር፣ ናይ ኩሊት ፀገም ከይህልዎ ቸክ ንገብር። ካልእ ከዓ እቲ ሂሞግሎቢን A1C ዝበሃል ከዓ ትሕቲ 7 ክመፅእ ከም ዘሎ ኩሉ ግዜ ኮንትሮል ንገብሮ ማለት እዩ። እዚ ሕጂ ከም ናህና ጎል ማለት እዩ። ሕጂ ከም ጎል ሒዝና በዚ ከዓ ኩሉ ግዜ ዶኩሜንት ንገብሮ። ደም ብዝሒ ከይህልዎም፣ ምክንያቱ ሽኮርያ ኣቢሎም እንደገና ደም ብዝሒ ከይህልዎም ቸክ ንገብር። ናይ ዓይኒ ፀገማት ከይህልዎም ኩሉ ናይ ዓይኒ ንሓቶም፣ ናይ ኪድኒ ፀገም ከይህልዎም፣ ከምኡ ከዓ ሂሞግሎቢን A1C ማለት ሂሞግሎቢን A1C ናይ ዝሓለፈ ናይ 3 ወርሒ ዝነበረ ብደሞም ሽኮር መጠን ዝነግረና ስለ ዝኾነ ንገብሮ ኣሎ። ሕጂ እቲ መጀመርታ ካበይ መፂእካ? ዓዲ ቀይሕ። ካብ ዓዲ ቀይሕ መፂእካ ንምንታይ ኣብኡ ከባቢ ዘይትወስድ ኣብዚ መፂእካ? እ? ባና መፍትሒ። ባና መፍትሒ ዓዲ ቀይሕ ኣብዚ? ሕራይ፣ ሕራይ፣ ተረዳዲእና ኣለና። ሳዕቤናት ናይ ሕማም ሽኮርያ፣ ሽኮርያ ምስ ሓዘና ተምፅኣልና ሳዕቤን እስከ ንገረና። ወጂ እንታይ ሓደ ስናንካ ተዕንወካ። ግርም። የዒንታ ኩሉ ዘይትገብሮ ነገር የብልን። ኩሉ ኣካላትናስ? ኣዎ፣ ኩሉ ኣካላትካ ትጉዳእ። ካልእ፣ ሕጂ ሽኮር ምስ ሓዘትካ ቆልዑ ተምፂእካ ዶ? ወሊድካ ዶ? እወ። ነዞም መንእሰያት እንታይ ምበልካዮም? ሽኮርሲ እንታይ ሕጂ ኣብ ባህልና ሕጂ እንታይ ኣሎ? ሽኮር እንድሕር ሕጂ ካብ እቶም ደቅኻ እውን ትወስድ እዩ ዝብሎ ግን ኣይኮነን። እንደገና ከዓ ኣይትወልድን ኢኻ ዝበሃል ዘረባ። እሱ ኣሎ ግን ዝያዳ ኣብቶም ቆልዑ ሕጂ ሪኤ እንድየ የለን። ብወለዶ መፂኡ ገለ ብሎ ኣነ ግን ኣየጋጠመኒ። እንታይ ክንጥንቀቐሉ ዝግባና እንታይ ሓደ፣ እቲ ዋዕዋዕታ ኣይትፈቱን እያ። እቲ ዝገደደ ዋዕዋዕታ እዩ። እቲ ሓደ ፈትዩ በቲ ሓደ ተምፅኡ ምሳኻ ዘይከይድ ዘረባታት እንድሕር መፅኡ ንስኻ ከዓ ዘይከውን ትዛረቦ። ሕጂ ንሕና ልዕሊ ኩሉ እዚኣ ክንጥንቀቕ ግባና። እቲ መድሃኒት ካብ ግቡእ ተወሲድና ሽግር የብሉን። ኣብ መርፍእ ምስ ኣተኹስ ጽቡቕ ኮይኑ። ሕጂ እቲ ቀንዲ ነገር እቲ ቀዳማዊ ምክልኻል፣ ፕራይመሪ ፕሪቨንሽን ዝበሃል እንድዩ። ቅድሚ ናብዞም እዚኣቶም ከይኣተኻ ከለኻ ክትገብሮ ዘለካ። ምኽንያቱ ናብ ሽኮር፣ ናብ ደም ብዝሒ፣ ናብ ልቢ ከይኣተኻ ከለኻ ኣፍልጦ ሃልዩካ ክትገብሮ ዘለካ። ኩሉ እዚ ዝበሃል ዘሎ ስሩዕ ዝኾነ ምንቅስቓስ ምግባር፣ ስሩዕ ዝኾነ ሕክምናዊ ክትትል ምግባር፣ ኣብ ኣመጋግባኻ ለውጢ ምግባር፣ ዘየድሊ ነገራት፣ እዚ ናይ ሽጋራን ናይ ኣልኮልን ዘይምዝውታር ወይ ዘይምቕራብ፣ እዚ ኩሉ እንዳገበርካ ክትትል ምግባር፣ እዚ ሕጂ ኣብቲ ሕማም ከይኣተኻ ከለኻ ትከላኸሎ ኣለኻ ማለት እዩ። እዚ ቶታሊ ነቲ ሕማም ከም ዘይመጸካ ትገብሮ ኣለኻ ማለት እዩ። ግን ኣጋጣሚ ኮይኑ ኣብቲ ሕማም ምስ ኣተኻ ግን ክትትል ክትገብር ኣለካ። ምክትታል፣ እቲ ትምህርቲ ክትረክብ ኣለካ፣ ሕክምና ክትርኢ ኣለካ፣ ቸክ ኣፕ ክትገብር ኣለካ። ነዘን ዝበሃላ ዘለዋ ጠንቅታት ከኣ እቲ ዝወሃበካ ትምህርቲ ብግቡእ ናይ ዓይኒ፣ ብፍላይ ሽኮር ተልይዎም ናይ ዓይኒ ጸገም ከየማዕብሉ፣ ናይ ኩሊት ጸገም ከየማዕብሉ፣ እዚ ኩሉ ምክትታል ክገብር ኣለዎ። እቲ ሓኪም ዝህቦምን ስሩዕ ክከታተሎ ኣለዎ። እቲ ምኽሪ ከተግብሩ ኣለዎም። ሕክምናዊ ኣገልግሎት ከኣ ብግቡእ ክጥቀሙ ኣለዎም። እታ ዝበለጸት ግን እታ ከይመጸትካ ከላ እታ ሕማም ኣብኣ ከይኣተኻ ከለኻ ትገብሮ ምክልኻል እታ ዝበለጸት እያ። ዝኾነ መንእሰይ ይኹን ኩሉ ነገር፣ ኩሉ ሰብ ነዚ ፈሊጡ እቲ ዘድሊ ስሩዕ ዝኾነ ምክትታል ክገብር፣ ብዛዕባ እዚ ሕማም እዚ ኣፍልጦ ኣዝዩ ክሕይል ኢና ንደሊ ንሕና። እወ፣ ሕጂ ትገብሮ ንስኻ ሓደ እዚ ናይ ሊፒድ ማለት እዚ ናይ ኮለስትሮል ናይ ስብሒ ኩነታትካ ከመይ ኣሎ፣ በቲ ስታንዳርድ ክኸይድ ኣሎ ምፍላጥ ከድልየካ እዩ። እዚ ኩሉ እዚ ናይ ኩሊት ምርመራ ከድሊ እዩ። ናይ ኩሊት ምርመራ፣ ናይ ሬናል ፋንክሽን ቴስት ዝበሃል ኣሎ፣ ናይ ጸላም ከብዲ ናይ ሊቨር ዝበሃል ኣሎ፣ ናይ ሽኮር፣ ከምኡ ከዓ ናይ ልቢ ምርመራ ከምዚ ሕጂ ክንገብሮ ዝጸናሕና፣ ዝኾነ ጸገም ኣለኒ ንዝብል ብፍላይ ኩሉ ግዜ ንገብረሉ ኢና፣ ቸክ ንገብረሉ፣ ናይ ልቢ ኩነታት እውን ንርኢ ማለት እዩ። ካልእ ከዓ እቲ ምልክታት ከዓ ምፍላጥ ጽቡቕ እዩ። ዝኾነ ምልክታት ክስምዓካ ከሎ፣ ኣብ ሰውነትካ ዘይንቡር ነገራት ክትርኢ ከለኻ፣ ከይድካ ምስ ሓኪምካ ምዝርራብ ስለ ዘድሊ፣ እዚ ከዓ ብስሩዕ ክጥቀመሉ ከም ዘለዎ እቲ ህዝቢ እየ ዝደሊ ማለት እዩ።